ኤርትራ ለላው ጉዝኣታን ዝተሓሰት ነፋሪት ብልጽግና ኣብ ትሕቲ ቁጽጽር ከም ዘእተወት ሎሚን ካልኣይ ግዜ ኣብ ሰማያት መቐለ ነፈርቲ ውግእ ትራምፕ ንክቡር ፕሬዝደንት ኢሳያስ ኣፈወርቂ ዕድመ ከም ዘበገሰሉ ህወሓታውያን ወጥተን መግደል አለብን፣ ሻዕቢያውያን ወጥተን መጨረስ አለብን። ኤርትራ ነብሳን ምክልኻል ተብዝሓለፈ እዋን መቐፀልታ ዘእተወተን ሕጁን ኣዝየን ምዕቡላት ናይ ኩናት ነፈርቲ ናብቲ ኩሉ ነገር ኣተናል በ ሃይለ ፈናል ደለና እዩ ክልተ ኣሕዋት ህዝቢ ኮይና መፍለዩ ለይውሉ صمد كويتا صمد قدم انت اذا كنت كم حديث تقرم انت تبعسنا نعرق صبغ تسرحنا خان مرق نتزس قرنا تريد سقم كلت كونكاس كم حدا قلصم لام تازي ناي ويني كي مسلكاتكم ناي بركت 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 ولا سب سلام تاي لا فيديو تاع قدم مسغارنا نزغتا حدش لكم سبات ندير لكم سبسكرايب مغار اوال بيسيونا كونوا فتحينا لا فيديو تاع سيسنا يصحنا كون لكم تمنيو سلام سلام كان يوردل سلام اواني علم بعلمو سلام يوردل هاجرنا سلام انتخينا علم بعلمو نحنا نقسم من اسي يقسم عديتا نقسم ابوتا تقسم زغابير املاك بعلم محرته ودل أنا أبغى أرجعني كاب إليترا وليدي حدا ولا مع عبد البحال أبن داس وقتنا إن داس تش آتيوس كوف المساكيت خدي بالنس كوفي له آتي تخدر آتي خي إيلو حر أنا قاسو إلي ريا بلو باي أتا عجامي تجربة برا إيلو وبروح يتبوده فلتين كند عجامي يدبل تقدر آتي خي تا عجامي صبر إيلو واي وانا خم تسألون بر حنا أتدلي واتل خوف عبد الكارو نخلي قط خلي تاخذ قبل قحلو استعجل قرشعو أفتن على المهرم نخبت صح عجامي لما دعي جزاتناس زفل استعدك ده حدا سبيت خوينا يسمعنا أنا إرتراويانينا تجارينا زبالك علينا مدري تاخذ قبريت ندعك مع عجامي لبات في على بريا خبرهم بالي بخيل بيجزا أنا لازم بخيت قال لبيما حاسة ما تتايلنا عاتينا يقر ما تقع عركين يرقر ما تمسيع اللي أنا أبغى أرجعني كاب إليترا وليدي حدا ولا مع عبد البحال أبن داس وقتنا إن داس تش آتيوس كوف المساكيت خدي بالنس كوفي له عاتي تخدر عاتي خي إيلو حر أنا قاسو إلي ريا بلو باي أتا عجامي تجربة برا إيلو وبروح يتبوده فلتين كند عجامي يدبل تقدر أتخي عجامي صبر إيلو واي وانا خم تسألون بر حنا أتدلي واتل خوف عبد الكارو نخلي قط خلي تاخذ قبل قحلو استعجل قرشعو أفتن على المهرم نخبت صح عجامي لما عجامي نزجهرن دال على دنبر الوا ما نيدو قالت خلينا نعزقت من ادخ اخذ كوري للصيد خيري لا حر فرخاس على قالومي صوعي عرك خيلا قري ما تنعيله تما هذا تنفاس قريت كش صنني لكي ما نيدو خلك سماني دي تبلن ده من ادخ اخذ كره يدكر يا ابني ما يقري ما تخاف كوننت نقبل سوال عنتو تفكري إرترا هاجر يا 4 عالم سفلطه جلس فلطه مس إثيوبيا مس تግራይ ናይ መሬት ክርክር ኣለዋ ኣብ ከይዲ ሕጊ ወዳእ እዩ ምስ ህዝቢ ኤርትራ ግን ርክብ የለን ሰማራውን ርክብ የለን ኣብ ልዕሊና ዝፈጸሙ ዋር ክራይም ተሃልዩ ጆኖሳይድ ተሃልዩን ንሕና ክንሓትት ኢና ዓለም ክንሓቶ እዩ TPLF ኢህአደግ ዝመርሖ ዝነበረ መንግስትን ወታደራዊ ሓይልን ፖለቲካዊ ሓይልን ኣብ ልዕሊ ኢትዮጵያ ኣብ ልዕሊ ኤርትራ ዝፈጸሙ ስሕተት ኣሎ ስርዓትን ህዝብን ከይፈለየ ዘስዮም ትሳት ህዝባዊ ግንባር ዝመርሖ መንግስትን ህዝብን ኣብ ልዕሊ ትግራይ ዝፈጸሙ ፀገም ኣሎ كم تحاوز لازم نور حدقات يدلي أين تصابات زبلت هالي زي تصابات تخليها تصابات أول من قرت تخليها بسرعة خاطئات مال حزق إن إحنا بيننا دون اللي يكون بتي زوي مسأكة بتي ينبساي مسأكة بتي نبري مسأكة هاي تقبل حزق بيننا تطوين الحزب قصر حدا وعلي بيتورا زي في الصمزولو من قصي إثيوبيا أيوه وزي زي في الصمت تخينه كم ولكاي مزخون يكون حيلي بولكاي ناي محور مثلا مزواتن عنتو يقلص نيرو إرترا نا إرترا هاجرنا زي يقبل أو إرترا شعات بيرات الله من قصي إرترا زبلن مال
أو تجري سلسة بيرات الله تجرينا طرح يكون زلمة تجرينا إذا الله يروح يزنك أساس حيله ما تشغل يوم تجري سوهزيو أو إرتراو نو تجرينا زبحال بيرسا إذا الله يروح ما تحيله خلي خير مسؤولي يسوق جن هذي إرتراو يقبلون أيضا كون النت جن نقبل هذا أوروما بالسجنات مر حزل كارتوس كسكع أبعلان كسكع دالولن كسكع حسب نزجور حيلسي نهاي تجري نهاي إرتران سلام وقناتات أيضا سلازم كن جورز جبنا مسمين زلنا ركب سلامون ديمقراطيون كون خلالله استفطروا صحتات انترنالايز جيروم إرتراويان مستوجار أحواتهم سموز خنا ركب فوتو يجبع أي نو خدل سلازم الناس بقى من كسي تبيع زخون يكون دبلوماسيا ورخبي حزب ورخبي فقدنا له كليو كاكو خيط راخدا تكذا خيط ذكر كليكا نفسلم تخيط خد حمرا خيط خد كليكا هوسبيتال عدو خلا بملكع وفري بستخايد مدب لميتين سمانين شوعتن نايم رايت سقم زنورم زيغاتات عوت مطبحت حبلات تقايدو ابزي نلعلي حدثو منزقط سلا وفري مرمراتات كات تقايد لهم استات كلتشحن 500 زيغاتات توم 280 شوعتن مطبحت خن تغورو لهم زحبره غزياو حلاف اغلبلوت عنا نزو عدو خلا دكتور عوت تسفاي زيغاتات عينتهم بغبو كنخنو زخونه سقم زستهولو دما بقلطفنا بكال تقنا خمصو مخيرو أبتو هوسبيتال كيلا حكمنا عيني من إسيك حسايت مسجن لما اتوفر أكال نايت عرات المكلخل بدرجة هاجر زكاة ولا تعرف خمسة بالمقلاط متوحد استخير لهم زيقاتات نستوها ومدهاني تبقبوا تقاملوا تمحسينو متوحد استقور لهم وجنات ذهبوا وريتو التي وفري أب ما كان أزوبهم بمكيادو كاب بزحال كخمس رحنو بمحبار نزرقبوا كل انتنا وحكمنا ونابيت أمسجنو سبر زينا حاصي يوحنس قدوس توهيلهم لكتوعو منبر سلامة وسينو ناي منبر سلامة كساتي برهان ناي باباسات غواي اب 10 نتات وسانه ام محلالفو اصي يوحنس لهاغري لهايمانوتي لنبركه وسرح اوقنا حملتا هبي سممون مساماتات غوني لكتصحاف توسينو كابزيو مشتي ناي كتما اكسوم صيامه لا قدست اكسوم صيون لبل لغنيو انتخون بتوسع دما ناي تامر ماريام مصحف ناي ادغرات ليقاونتي تمايتهم ارمات لغبرلو حدش حتام لكسراجه موسانوم ابلو صو مغلصي يري ዲፕሎማሲያዊ ዝምድና ኣሜሪካን ኤርትራን ኣብ ልዑል ብርኪ በዝሒ ምህላው ተገሊጹ ኣሜሪካ ብልዕሊ ኤርትራ ዘንበረቱ እግለታት ክትልዕሎ ትዳሉ ከም ዘላ ጸብጻባት ምውጾም ስዒቡ ካብ ወገን ኤርትራ ናይ ሓጎስ መግለጽታት ወጽኦም ሚኒስትር ዜና ኤርትራ ብዘውጾ መግለጺ እገዳታት ክልዓል ዝብል ጸብጻብ ከም ዘሎ ብምጥቃስ እቲ ስጉምቲ እዚ ነቲ ጉጉይ ክብል ዝገለጾ ፖሊስታት ኣሜሪካ ብዘላቕነት ዘእርም ሕርትዕን ዘረጋግጽ ክኸውን ተስፋ ንገብር ኢሎም ሚኒስትር ዜና ኤርትራ የማነ ገብረ መስቀል ኣብ ልዕሊ ሃገሩ ተነቢሩ ዝጸንሐ ማዕቐባት ዓልቕ ክብል ዝገለጾ ኮይኑ በቲ ኣብ ልዕሊ ህዝቢ ኤርትራ ተነቢሩ ዝነበረ ግፍዕታትን ጭቆናን ምምሕዳር ፕሬዚደንት ኦባማን ጆ ባይደንን ኾኒንዎም ኤርትራ ኣብቲ እዋን በኣሜሪካ ዝተነበረላ ኣገዳን ኣልሸባብ ትድግፍን ተዕጥቕን ኣላ ብዝብል ምንባሩ ይዝከርዮም ኤርትራ ነቲ ማዕቐባት ኣብቲ እዋን እቲ ዝነጸገት ኮይና ምኽንያት ከም ዘይብሉ እውን ክትገልጽ ያጸኒሓ እንተኾነ ግን እቲ ማዕቐብ ብሩስያ ድጋፍ ምርካቡ ንሰበስልጣናት ኤርትራ ኣዝያ ቆጢዑ ምንባር ይፍለጥ እዮም ሩስያ ኣብ 2009 ኣቆጻጽራ ኣውሮፓውያን ነቲ ኣብ ልዕሊ ኤርትራ ዝወፀ ማዕቐብ ሙሉእ ድጋፍ ብምሃባት እቲ እገዳ ክንበር ክትፈቅድን ከላ ቤጂንግ ብወገና ድምፂ ተኣቅቦ ብምግባር ነቲ እገዳ ክሓልፍ ፈቒዳ ምንባራ ይዝከርዮም ነዚ ኣመልኪቱ ኣብ ዝሃቦ መግለፂ እቲ ሃገር ኣብቲ መዝገብ ምስፋራ በቐደሙ እውን ጉጉይ ምዃኑ ብምግላጽ እንተኾነ ግን ዋላ እኳ እንተደንገየ ሕዚ እቲ ውሳነ ቁኑዕ ምዃኑ ኣብ ዘውፅኦ ናይ ሓጎስ መግለፂ እዩ ኣመላኺቱ ዘሎ አዲስ አበባም ትጠፋለች ባህር ዳርም ይጠፋል አማራ የሚባል ነገር ይገደላሉ አሁን በኦሮሞ ሰው እየገደልን ያለ ነው በይፋ ግን አሁን ራሱ ህወሓታውያን ወጥተን መግደል አለብን ሻቢያውያን ወጥተን መጨረስ አለብን ይሄን እርምጃ ወስዶ ራሳቸው ድምጽ ያስተላልፉ ነው ያሉት አሁን ያ ማህበረሰቡን አስቆጥቶታል لومين خالع جيزة أبي سماعات مقالة نفرت وق 5 ترعات سميع لهم دكتور دبرتسين جبر ميكائيل أبي صحفة الدجن آتيوم مسرح خابز جمهور له دحري حدا معلتن لومي 3 ميازيا ساعات 5 شوعات جمير أبي سماعي كتما مقالة نفرت وق بصفح 5 ترعات تجليسهم كساخر عين 5 حبر وزنا أير من قصاص أو وشت حدا سوم خالع جيزة ترعي قوينم دحر سمم مع سلام بريتوريا 5 عين تكبار كفتسام كله نخالع جيزيهم أبز حلف 20 شوعات ميازيا بيت مخرج تجري أخي وأبز كايد الأوانون كلتا جتات أب سمعت مقالة 5 حنببا زفلاتيم أزي هندبتاو بررا أب نبرتي تاكت مع عبيس خفتان سقات زفات أرخوينم مستي أب كل الزول حدش بوليتيكا ولوت تتحيز فولي تخلط توهي بولم لتاجت أب سمعت تاكت مع ننوح أوان كمستر آتوون تحبير لهم
በአስመራ ሰማይ ላይ የታየው ዩኬ 75057 በሚል መጠሪያ ያለው አውሮፕላን ከመነሻውን ህንድ አድርጎ መዳረሻውን አስመራ ከዛ ደግሞ የተባበሩት አረብ ኤምሬት ማድረጉ ተሰምቷል። የመካከለኛው ምስራቅ ጦርነትን ተከትሎ የተለያዩ ሀገራት የሁለትዮሽ ግንኙነታቸውን በአፍሪካ ቀንድ ከሚገኙ ለቀይ ባህር ስትራቴጂክ ከሆኑ ሀገራት ጋር እያጠናከሩ መጥተዋል። ከነዚህ መካከልም ደግሞ ኤርትራ ባሏት ምጽዋና የአሰብ ወደብ አማካኝነት ስትራቴጂካዊነቷ ተጠብቆላታል። ታዲያ መነሻ በማድረግ እንግዲህ የኡዝቤኪስታን አውሮፕላን እንደሆነ የተነገረለት ይህ አውሮፕላን ከህንድ ተነስቶ አስመራ ገብቷል። ከአስመራ በመቀጠል ደግሞ ወደ ተባበሩት አረብ ኤምሬት አቅንቷል። ይህም መሰሉ እንቅስቃሴ እንግዲህ እጅግ ያልተለመደ ሲሆን ይህ አይነቱን እንቅስቃሴ እነዚህ ሀገራት በንግድ እንዲሁም ደግሞ በሁለትዮሽ ግንኙነታቸውን በማጠናከር የመካከለኛው ምስራቅ ጦርነትን አሸንፈው ለመውጣትና የራሳቸውን ኢኮኖሚ ለመገንባት በሚያደርጉት ጥረት አካል እንደሆነም እየተነገረ ይገኛል። የአውሮፕላን ሊይዘው የሚችለው የንግድ እቃዎችን፣ የሕክምና እቃዎችን፣ ሌሎች ማቴሪያሎችን ጭምር እንደሆነ ነው የተነገረው። አፍሪካ ሚኒስትሪ ይዞት በወጣው መረጃ መሰረት አፕሪል 3 ላይ ይህ በረራ መካሄዱ በዓለም አቀፍ ደረጃ አዲስና አነጋጋሪ ጉዳይ ሆኗል። ኤርትራ ምንም እንኳን ለቀይ ባህር ስትራቴጂካዊ የሆኑ ወደቦች በእጇ ቢኖራትም ለዛን ስትራቴጂካዊነቷን መጠቀም አልቻለችም። ነገር ግን ህንድም ሆነች የተባበሩት አረብ ኤምሬት አሁን ላይ ከኢትዮጵያ ጋር ዲፕሎማሲያዊ፣ ፖለቲካዊና ኢኮኖሚያዊ ትስስሮችን ፈጥረው የሁለትዮሽ ግንኙነታቸውን እያጠናከሩ ባሉበት በዚህ ወቅት ላይ ህንድና የተባበሩት አረብ ኤምሬት እንግዲህ አስመራ የገባውን የኡዝቤኪስታኑን አውሮፕላንን በሁለቱም ሀገራት ጋር ንክኪ መኖሩን ተከትሎ በዓለም አቀፍ ደረጃ እነዚህ ሶስት ሀገራት አዲስ አሰላለፍ ይዘው ብቅ ይላሉ ተብሎም እየተነገረ ይገኛል። አፍሪካ ሚኒስትሪ እንግዲህ የተለያዩ ሳተላይት መረጃዎችን እያወጣ ይገኛል። ስፔሻሊ ደግሞ ከአውሮፕላኖች እንቅስቃሴ ጋር የሚያዙ ሀሳቦችን ነው የሚያንጸባርቀው። ስለዚህ አስመራ ላይ የገባው ይህ አውሮፕላን የቦይንግ ምርት እንደሆነ ጭምር ተነግሯል። ነገር ግን ምን እንደያዘ ግምቶች ተቀምጡ እንጂ እስካሁን ይፋ አልተደረጉም። ስለዚህ አዲስ አሰላለፍ በህንድ በተባበሩት አረብ ኤምሬትና በኤርትራ መካከል ሊፈጠር ይችላል ተብሎ ይጠበቃል። ምንም እንኳን እነዚህ ሀገራት የሁለትዮሽ ግንኙነታቸውን ቢገነቡም ህንድም ሆነች የተባበሩት አረብ ኤምሬት ከኢትዮጵያ ጋር የደረሱባቸው ስምምነቶችና አሁን ላይ ያላቸው የሁለትዮሽ ጥምረት ኤርትራ ይህን ያህል ተስፋ የሚሰጣት ጉዳይ አይደለም። ፕሬዚደንት ደብረጽዮን ገብረ ሚካኤል ዕላው ስራሕ ጀሚሮም ዶክተር ደብረጽዮን ገብረ ሚካኤል ሎሚ ዕለት 38/2018 ዓመተ ምህረት ኣብ ደጀንቢሮ ንካቢኔት ምምሕዳር ፈላማይ ኣኼባ ብምክያድ ስራሕ ጀሚሮም ኣለው። እቲ ብፕሬዚደንት ምምሕዳር ትግራይ ዶክተር ደብረጽዮን ዝተመርሐ ፈላማይ ኣኼባ ካቢኔ ኣብ ዝተፈላለዩ ዛዕባታት ከም ዝዘተየ እውን ንምፍላጥ ተኻኢሉ ኣሎ። በቲ ቀዳማይ ንሪያ ገዳት ዛዕባ ምስ እንፍለም ምስ ምልዓል እገዳ ኣሜሪካ ኣብ ልዕሊ ኤርትራ ዘተነብረ ዝተተሓዘ ኮይኑ ዝተፈላለዩ ፅንፅንታታት ሎማ ማስዮም ይወፁ ከም ዘለው መንግስቲ ኣሜሪካ ኣብ ልዕሊ ኤርትራ ተነቢሩ ዝነበረ እገዳታት ቅድሚ ገለ ሰዓታት ከም ዘልዓሎ ፀብፃባት ሒዞም እናወፁ ይርከብ ኣለው። ብወገን መንግስቲ ኣሜሪካን መንግስቲ ኤርትራን ነዚ ሙሉእ ብምሉእ ተላዒሉ ዝበሃል ዘሎ እገዳታት ዝምልከት ዝተዋሃበ ወግዓዊ መግለፂታት የለን። ብመሰረት እዚ ኣብ ገጻት ትዊተር እናሰፈ ዝርከብ ዘሎ ሕፅር ዝበለ ዜናን ሓበሬታን መንግስቲ ኣሜሪካ ቅድሚ ገለ ሰዓታት ነቲ ብምምሕዳር ባይደን ኣብ ልዕሊ ኤርትራ ዝተነበረ ዘይምኽኒ እግዳታት ከም ዘልዓለዮም ሓበሬታታት ኣስፊሮም ዝርከብ ዘሎ። ብተወሳኺ መንግስቲ ኣሜሪካ ነዚ ጉዳይ ዝምልከት ኣብ ዝስዕቡ መዓልትታት ወግዓዊ መግለፂታት ከውፅእ ምዃኑን ገለ ካብቲ ኣብዚ ሓበሬታ ሰፊሩን ተጠቒሱን ዝርከብ ዘሎ እዩ። ኣብዚ ሒዝናዮ ንርከብ ዘለና ቅንያት ዓበይቲ ርእስታት ኮይኑ ዝርከብ ዘሎ ጉዳይ መንግስቲ ኣሜሪካ ነቲ ኣብ ልዕሊ ኤርትራ ዝተበየነ ዘይሕጋዊ እግዳታት ሙሉእ ብምሉእ ከልዕሎ ምዃኖም ዓበይቲ መራኸቢታት ዓለም ምስ ዝተፈላለዩ ጭብጥታቱ ሓበሬታታት ሂቦም ነይሮም። መንግስቲ ኤርትራ እውን ብመንገዲ ሚኒስትሪ ዜና ኣቢሉ ነቲ ዝርጋሕ ዘሎ ሓበሬታታት ዝምልከት ኣብ ልዕሊ ኤርትራ ንዝተነበረ እገዳታትን ብምምሕዳር ትራምፕ ዝውሰድ ዘሎ ውሳነታትን ዝምልከት ጋዜጣዊ መግለፂታት ከም ዝሃበ ኣብ ዜናታት ናባኹም ኣቢልናዮን ኣቕሪብናዮን ነርና። እዚ ሎሚ ኣማሲኡ ዝወፅእ ዘሎ ከምዚ ዓይነት ፅንፅንታን ዜናታትን ንሃገርና ኤርትራን ንዓናን ኤርትራውያንን ዓብይን ኣገዳስን ኮይኑ ይርከብ። ወደ ምጽዋዕ ኣብ ጽገና ትርካዊ ትካል ቦይበይ መኪና ኣብ ዳግመ ምሕዳስ ትሕተ ቅርጺ ወደ ባጻዕ ንምስታፍ ኣብ ኤርትራ ከም ዝርከብ ማሕበራዊ ገጻት ኤምባሲ ቱርኪ ኣብ ኤርትራ ኣብ ዝለጠፎ ሓበሬታ ኣረዲዩ። ብመሰረት ኤምባሲ ቱርኪ ኣብ ኤርትራን ማሕበራዊ ገጻት ቦይበይ መኪና ዝርግሕዎ ሓበሬታ ትርካዊ ትካል ቦይበይ መኪና ኣብ ምሕዳስ ትሕተ ቅርጽን መሃብ ዘመናዊ ወደባዊ ኣገልግሎትን ወደ ምጽዋዕ ኣብ ዝግበር ዘሎ መስርሕ ፕሮጀክት ብምሓዝ ይነጥፍ ከም ዘሎ ሓቢሩ። ብመሰረት ናይቲ ትካል ሓበሬታ ወደ ባጽዕ ዝህቦ ጽፈትን ንግዳዊ ንጥፈታትን ንምምሕያሽን ዓሊሙ ኣብ ምሕዳስ ትሕተ ቅርጺ ተርሚናላትን ናይ መኽዘን ኣገልግሎታትን ይሳተፋሎ። ንጥፈታት እዚ ትካል ኣብ መስራሕ መኽዘን ደረቕን ፈሳስን ታንክራትን ከም ዘሎ ኣብሪሁ። ትካል ቦይበይ መኪና
ኣብ ዘርጎ ሓበሬታ ኣካል ናይቲ ኣብ ቀይሕ ባሕሪ ክካየድ ተወጢኑ ዘሎ ሰፊሕ ንግዳዊ ንጥፈታት ብምዃን ትሕተ ቅርጺ ወደባት ኤርትራ ንምሕዳስ ዘመናዊ ንምግባር ኣብ ዝግበር ዘሎ ንጥፈታት ንኽሳተፍ ናብ ኤርትራ ከም ዘቕንዐ ሓቢሩ ትካል ቦይበይ መኪና ኣብ ወደብ ባፅዕ ኣብ ጽንሓሉ ግዜ እቲ ዝህቦ ኣገልግሎት ኣብ ምሕዳስ ትሕተ ቅርጺ ምዃኑ ብምብራህ ናይ መኽዘን ታንከራት ሎጂስቲካዊ ስርዓት ናይቲ ወደብ ከምኡውን ቴክኒካዊ ንጥፈታት እቲ ወደብ ኣብ ምጉልባት ክሳተፍ ምዃኑ ኣረድዩ ቦይበይ መኪና ሓደ ካብ ላዕለዎት ትካላት ቱርኪ ኮይኑ ኣብ ዲዛይን ምህንድስናን ከምኡውን ምፍራይ ኢንዱስትሪያዊ ናይ መኽዘን ታንከራት መጋዓዝ ታንከራት መትሓዚ ፈሳስን ካልእን ዝነጥፍ ትካል እዩ እዚ ኣብ ኢንዱስትሪያዊ ዞባ ንዚብ ጋንዜተብ ቱርኪ ዝመደበሩ ትካል ናይ 40 ዓመት ተመክሮ ዘለዎ ብደረጃ ዓለም ኣፍርጦ ዝረኸበን ምዃኑ ሰነዳቱ ይሕብር ኣብ ኣስመራ ዝርከብ ኤምባሲ ቱርኪ ቦይበይ መኪና ኣብ ምሕዳስ ትሕተ ቅርጺ ወደብ ባፅዕ ንምስታፍ ኣስመራ ኣብ ዝኣተወሉ ኣብ ቤት ጽሕፈቱ ናይ ምቕባል ስነ ስርዓት ከም ዝገበረሉ ስእሊ ኣሰኞ ኣብ ዘውፅኡ ሓበሬታት ትማል ኤርትራ መርከበኞችን ትልቀቅ ስትል አዘርባይጃን ጥያቄ አቀረበች። ወደ አዲስ አበባ ወደሚገኘው ኤምባሲና ወደ አንካራ ወደሚገኘው የኤርትራ ኤምባሲ መልእክት ልካለች። መረጃውን በአጭሩ ልንገራችሁ። አዘርባይጃን በኤርትራ የታሰሩባት 3 መርከቦች እንዲለቀቁላት ይፋዊ ጥያቄ አቅርባለች። የአዘርባይጃን ውጭ ጉዳይ ሚኒስትር ቃል አቀባይ በሰጡት መግለጫ ጉዳዩ እንዴት ሊከሰት እንደቻለ ማብራሪያ ሰጥተዋል። ማብራሪያቸው ኖቬምበር 7 ቀን 2024 የአዘርባይጃንን ባንዲራ የሰቀሉ 3 በካስፒያን ማሪን ሰርቪስ የአዘርባይጃን ቅርንጫፍ የሚንቀሳቀሱ መርከቦች በስዊዝ ካናል በኩል አድርገው ወደ አቡዳቢ እየተጓዙ ነበር በማለት ጀምረዋል። መርከቦቹ የባህር ክልል ውስጥ ከመግባታቸው በፊት ለኤርትራ የወደብ ባለስልጣናት ሪፖርት ተልኮ የነበረ ቢሆንም ሳይደርሳቸው መቅረቱ የጠቀሱት ቃል አቀባዩ ይህን ተከትለው መርከቦቹ በኤርትራ ውሃ ክልል ውስጥ 12 ማይል ውስጥ ከገቡ በኋላ ህገወጥ ናቸው ተብለው መታሰራቸውን አስረድተዋል። በ3ቱ መርከቦች ውስጥ የነበሩት 18ቱም ሰዎች የአዘርባይጃን ዜጎች መሆናቸውና ሁሉም አሁን በኤርትራ እስር ላይ መሆናቸውን ጠቅሰዋል። ይህ ጉዳይ ከተከሰተበት ጊዜ ማለትም ከኖቬምበር 7 አንስቶ የአዘርባይጃን ውጭ ጉዳይ ሚኒስትር ኣብዚ ሕጂ እዋን መንግስቲ ኣሜሪካ ንኤርትራ ጽቡቕ ዜናታት እናስምዐ ኣብ ዝርከበሉ ዘሎ እዋን ዝተፈላለዩ ፖለቲከኛታትን ሚድያታትን ድማ ትራምፕ ንክቡር ፕሬዚደንት ኢሳያስ ኣፈወርቂ ዕድመ ከም ዘበገሰሉ ይገልጹ ኣለዉ። بخال زينا دما إيرترا نفسان مكلخال تبزحلف أوان مقصلتا زأتوتن حجون آزين معولات نايكوينات نفرتيز ترعاغت أردرون المسائلين آتيا خمزلاو تدران من شتات قليت أمال لهم اتحبريتها وستيخو تحج إيرترا آتيا توزلات أرى مسائلين تردرونن آزيز ترعاغ مخانون واقعون زون شفر حقاتن نايمن هاقر مخانون تتقيسيهم منقست إيرترا بكباب عسابن معرفو نفرت اسمران زمن وين تردرون كم استقالتا قليت أقوى انت نبرا زي ايكونوميس بساتلايت كم استعزبون زرزر حبريتا قنك بايدلين أبز حجوان إيرترا زمنوين مسائل عتيقة همزلا قليتو زي إيكونوميست كم زقالت قبل تقنان خوينات الدالون أو جنبارات دفعاتي خوعتار له زبالة خوينو إزي أبزخون اللوان دمات مال أوي بسمين سلطاني كحدقوني متون اللو تلعالو كبل تسميع اللوم إزي خمزيلون هالو إيرترا نفاريت إثيوبيا خمس حازتي قلت ألو إيرترا للاو جزءاتان استحاست نفاريت بلصقنا عاد بتحت قصصر كم زأتوت يحبر اللهم لم وقعتا نسميات إيرترا تحسا ناب إمارات كتحلف سفتنت نفاريت نايتوبيا أب تحت قصصر إيرترا خمزاتوت ينقر اللهم